ኤረ ፍኖተይ፣ ኤረ ፍኖተይ፣ ኤረ ኮምፓሰይ፣ ኣንፈት ናይ ህይወተይ፣ ኤረ ማእዝነይ፣ ኤረ ማእዝነይ፣ ኤረ ማእዝነይ፣ ኤረ ማእዝነይ። ንብምሉእኩም ነዚ መደብ እዚ ትከታተሉ ዘለኹም፣ እንቋዕ ናብ መበል 29 ዓመተ በዓል ናጽነትና ኣብቅዓና። ብምኽንያት እዚ በዓል ከኣ ዕላል ክህልወና እዩ ምስ ተዓዋቲ ጁኖ ኣዎርድ ስነ ጥበባዊ ዳንኤል ነብያት እዩ። ዳንኤል፣ እንቋዕ ደሓን መጻኻ። ርሑስ በዓል ናጽነት። እንቋዕ ደሓን ጸናሕኩም። ርሑስ በዓል ናጽነት ይግበረልና ብምሉእ ህዝቢ ኤርትራ። ናይ ናፍቖት ሰላምታ እዩ። ሶ ከምዚ ብኮሜዲታት ናይ ዓድና ዝብሎ በጣሕ ምሉእ ሰላምታ። ኣብ ልበይ ሰፈርኩም ዶ ይሕሸካ? ኣብ ልበይ ሰፈርኩም፣ ኣብ ልበይ ሰፈርኩም። ሕራይ ዳንኤል፣ ነቲ ዘይፈልጠካ ንኽፈልጠካ፣ ነቲ ዝፈልጠካ ኸዓ መዘኻኸሪ ንኽኾኖሲ፣ ብዛዕባ ድሕረ ባይታኻ ቁሩብ ኣዕልለና። ኣብ ኣስመራ እየ ተወሊደ ዓብየ፣ ኣብ ከባቢ ኣልፋ ሮሜዮ ማለት እዩ። መብዛሕትኡ ሰብ ብላትሪ ዓወት ፈልጠኒ ማለት እዩ። ኣደይ ኣብኡ ስለ ዝነበረት ማለት እዩ፣ ናይ ኣደይ ላትሪ ስለ ዝኾነ። ኣብ ኣስመራ ከለኹ ከም ኩሉ ወዲ ኣስመራ እየ ዓብየ፣ እንዳተፃወትኩ፣ እንዳሰሓቕኩ፣ ብፍቕሪ ማሚቐ እየ ዓብየ። እቲ ዝነበርኩሉ ከባቢ ያው ከምዚ ንሕና ኣብ ከምዚ ኔርና ኣብቲ ኔርና ትብለሉ ኣይኮነን፣ ኩሉ ወዲ ኣስመራ ዝነብረሉ ዓይነት ኣነባብራ ስለ ዝኾነ ኣዝማሪኖ እየ ማለት እዩ። ዳርጋ ኩሉ ሰብ ፈልጠካ እዩ ብደርፍታትካ ኢለ እንድየ ዝግምት። ነቲ ዘይፈልጠካ ግን ደሓን፣ ወላ እውን ተፈለጠካ ከም ደራፋይ እምበር፣ ኣብቲ ካልእ ዕሙቕ ኢሉ ዝፈልጥ የለን እሞ፣ ኣበጋግሳኻ ኣብ ስነ ጥበብሲ ከመይ እዩ ነይሩ? ኣብ ኣማኑኤል ስኩል እየ ተማሂረ። ኣማኑኤል ስኩል ክኸይድ ከለኹ ሕጂ እቲ ንሕና ዝነበርናዮ በዓል ኣብ ገጅረት ነይራ፣ እንዳ ኖራ ንብላ ነበርና፣ ፓርት ናይ ኣማኑኤል ስኩል። ሕጂ ናብኡ ክኸይድ ከለኹ ይሪኦም ክራር ክፃወቱ ገለ መለ ገለ። ሕጂ እቲ ፍቕሪ ናይቲ ክራር I think ኣብኡታት ዝጀመረ ኮይኑ ዝስማዓኒ። ድሓር ናይ መጀመርያ ክራረይ ሆየ ና ሆየ ገይረ ኣኪበ ገንዘበይ ገዚአያ። ብዙሕ ዕምሪ ገበረትን ተሰባቢራ ገለ፣ ግን ፍቕሪ ናይታ ክራር ነይሩኒ። ሶ ከምኡ ገይረ እታ ናይ መጀመርያ ክራረይ ማለት እዩ ብሆየ ና ሆየ ገይረ ገይረያ ማለት እዩ። ሕጂ ቅድሚ ኣብቲ ክራር ገለን ምእታወይ ግን ብዙሕ ናይ ምድጋም፣ ናይ ደርፊ ናይ ምድጋም፣ ሰሚዕካ ናይ ምድጋም ስታይ ነይሩኒ፣ ኢንተረስት ነይሩኒ ማለት እዩ። ሕጂ ዝኾነ ደርፊ ሕጂ ሰሉስ ሰሉስ ድዩ ሓሙስ ሓሙስ ነይሩ እቲ ህብረት ትርኢት ገለመለ ዝረአይ ናይ ክስታይ። ሕጂ ኣብኡ ትመፅእ ሎማዓንቲ እንድሕሪ ሓንቲ ደርፊ ተደሪፋ። ብልክዕ መዓስ ማለት እዩ ዳንኤል? Well፣ ራብዓይ ክፍሊ ከለኹ፣ ሓምሻይ ክፍሊ ከለኹ ማለት እዩ። So I'm talking about in early 80s። ሕጂ እቲ ምድጋም ካብኡታት ዝመፀ እዩ። ድሓር ብዙሕ ኣይወስደለይን ንሓንቲ ደርፊ ኣፅኒዐ ክደርፋሲ፣ ከምዚ ብዙሕ ከማን ከምዚ I think እቲ ትሬኒንግ ብውሽጠይ ስለ ዝገብሮ ነበርኩ ይመስለኒ፣ ንዓይ ብዙሕ ዘይወስደለይ ይመስለኒ ነይሩ እምበር ብውሽጠይ ብዙሕ ደርፎ፣ ድሓር ኖርማል ደርፎ ማለት እዩ። ብሬድዮ ትምህርቲ ነይሩ። ሕጂ ኣብኡ ከዓኒ ኣብቲ ፍርቂ ፍርቂ ደርፊ ፕሮግራም ደርፍታት ትድረፍ፣ ንዑ ነቲ ደርፍታት ከዓኒ ኔክስት ዊክ ክትመፅእ ኮላ እታ ደርፊ እንድሕር መፅያ ደርፋ፣ ከም ዝበልኩ ሆየ ና ሆየ ኣብ ቤት ትምህርቲ ዝኾነ ዓይነት ናይ ደርፊ ኢቨንት እንድሕር ኣሎ ካብቶም ቀዳሞት ዝስርዑ ገለ ነይረ። ኣብቲ ትምህርቲ ብዙሕ ተዘይተዛረብኩሉ ሓይሽ። ኣብቲ ክስታይ ግን ኣብቲ ሙዚቃ ከምኡ ናይ ምድጋም ናይ ገለገለ ግን ከምኡ ነይሩ። ሕጂ I think ካብኡ ዝጀመረ ይመስለኒ እቲ ኢንተረስት። ደሓር ነይሮም ኣብ እንዳ ኦርፋን ነይሮም ሕጂ ባንድ በዓል ኣሌክስ ካሕሳይ፣ በዓል ግርማይ ዝበሃል ነይሩ። ምሳና ስኮላ ኢታልያን ኣመሃር ነይሮም ምሸታዊ። ሕጂ ናብኣቶም እኸይድ ኣድርፉኒ ገለ መለ ብሎም ደርፍታት በቲ እቲ ግራመር ዋላ እቲ ስፔሊንግ ገለ ግን ደሓን ብዘየገድስ ግን እንግሊሽ ደርፊ ሰሚዐ ጽሕፈን ኖርማል ገለ ደርፎ ነይረ ገለ ማለት እዩ። ሕጂ ብኸምኡታት እቲ ናይ ምድራፍ ክታሽሙ ማዕቢሉ ማለት እዩ። ኣብቲ ሽዑ ክትደርፉ ከለኹም እቲ ደርፍታት ክትለማመድ ከለኻ ብኽራርሲ፣ ናይ መን ናይ መን እዩ ነይሩ ሽዑ ህቡብ ደርፍታት ወይ ንስኹም ትላመድሉ ዝነበርኩም ደርፍታት ሲ ናይ በዓል መን እዩ ነይሩ? ወል እቲ ደርፍታት መቸም ኣብቲ ገዛውትኻ ኮይንካ ክስታይ ትገብሮ ደርፍታት ናይ ነይሩ ናይ በዓል ታረቀ ገለ መለ። ሓደ ሓደ ግዜ ከዓኒ ከምዚ ዓርኪ ሕልፎት ገለ ክህሉ ከሎ ገለ መፁ ደልዮም ደረፍቲ ነቲ ግጥምታት ቀይሮም ናይ ሜዳ ደርፊ ገለ ደርፉ፣ እዚኣ እኮ እዚኣ ከምዚኣ እኮ እያ ገለ ኢልና ንዓ ክስታይ ንገብራ። ግን ሓንቲ ትዝከረኒ ኢቨንት፣ ፋምፋም ሃርሞኒካ ላመድ ነይረሲ ሽዑ እታ ብቐሊሉ ክመሃራ ዝኸኣልኩ ደርፊ ቀልጢፈ ድመለኽኳ ደርፊ ጽንዓትና ትብል ነይራ ማለት እዩ። ሕጂ ኣነ ናይታ ሃርሞኒካ ምኽኣለይ እዩ እምበረይ እታ ደርፊ እንታይ እያ እንታይ ሳዕቤን ተምፅኣለይ ገለ ምስ ብዙሕ ኣይተረዳእንን ነይሩ ማለት እዩ። ብብላ መዝሙር ኣብ ሜዳ ዝነበረ ናይ ሜዳ መዝሙር እዋ። ሕጂ ኣነ ተረዳእንን ኣብቲ ኣፍ ደገ ላተርያ ናይ ማዘረይ ኮይነ ብብላ ብክስታይ ገይረ ማለት እዩ። ሕጂ ሓደ ብዕድመ ካባና ዝዓቢ ወዲ ገዛውትና ነይሩ ሰሚዕኒ ማለት እዩ። ብትምህርቲ ብከምዚ ደይተፅንዕ ደይትነፍዕ ገለ ተባሂለ ተቐጥቂጠ ፈልጥ እየ። ብደርፊ ግን ንመጀመርያ ግዜ ሻዕ መዓልቲ እየ ተቐጥቂጠ። እቲ ወዲ ምስ ሰምዓኒ ነታ ክስተ ክደርፍ ማለት እዩ። ነዴኻ ብዘይ ሽግራ ከተእትዋ ዶ ንዓና ከተወድኣና ኣብዚ ገዛውትና ዶ ገለ መለ እንታ ኣዴኻ ትፈልጦ ዲኻ ዝደርፊ ትደርፎ ደለኻ ገለ ኢሉ መቸም ኤኒወይስ ፅቡቅ ተቐፂዐ ማለት እዩ። ብድሕሪኡ እቲ ናይ ሜዳ ዝነበረ ደርፍታት ኣቮይድ እናገበርና ስኢልካ ኖርማል ናይ ክስታይ ደርፍታት ገለ መለ ብዙሕ። ሕጂ ኣብ ኣስመራ ከለኹ እቲ ምልከት ናይቲ ክራር ኣይነበረኒ። ፍቅሪ እዩ ደኣ ነይርኒ እምበረይ እቲ ማለት ሲ ከምዚ ደርፊ ደሪፈ ከምዚ ክስታ ክገብሮስ ብዙሕ ኣይነበረንን ማለት እዩ። ድሓር ክራር ከም ኢንስትሩመንት ሒዘ ከም ስርሐይ ኢለ ክስታ ክገብረሉ ዝጀመርኩ ኣዲስ ኣበባ ምስ ከድኩ ማለት እዩ። ሕጂ ሓደ ዓርከይ ነይሩ፣ ተሰዊኡ ሕጂ ወዲ ባርጅማ፣ ቢንያም በሃል። እሱ እዩ እቲ ትሪካት ገለ መለ ኣበይ ትገብር እንታይ ትገብር ገለ መለ ከርእየኒ ጀሚሩ ማለት እዩ። ሽዑ ምስ ፈለጥክዎ how to trick the instrument ናብቲ ናተይ ክስታይ ሞር ደርፍታት ክላመድ ጀሚረ ማለት እዩ። ካብ ሽዑ እቲ ሒዘ እዩ እቲ ናይ ክራር ፉል ታይም ምፅዋት ሆቢ መፂኡ። ቅድሚኡ ግን ከም ዝበልኩ ፋምፋም ክራር ገለ መብዛሕትኡ ብኣፈይ ምድራፍ ገለ መለ ኣብ ድምፂ ኣብ ገለ እዩ ነይሩ እቲ ክስታይ። ዋ እዛ ክራር ዝኸኣልካያ ስባ ወደይ ፅቡቅ። ኣነስ ፈቲነ ነይረ ክኽእላ እዛ ኣበየሎ ብፃይ ተጋዳላይስ ኣብያትኒ ምኽኣላ። ቁሩብ ፈታቲነ ነይረ ክራር ቀደም ኣይከኣልኩዋን ግን። ግጥማ ተትቕይር እያ ኣበይ ኣሎ ካብ ትብሉ ንዓሞ እንታይ ትብሉ ምኽኣልካ ነርኩም። ደሓ እንተላምደና ከዓ ሕጂ እንታይ ክብል ደልየስ ኣብቲ ናይቲ ስነ ጥበብ ከለና ናብ ካልእ ዕላል ከይሰገርና ሲ እቲ ፅልዋ ንዓኻ ሕጂ ዳንኤል ሲ ሓደ ደራፋይ ወይ ኣብ ሙዚቃዊ ዓውዲ ዝነጥፍ እንድዩ። ንዓኻ ሕጂ ከም ዳንኤል ፅልዋ ኣሕዲርለይ እትብሎ ወይ ናብዚ ደረጃ እዚ ከብፅሓካ ዝኸኣለ ስነ ጥበባዊ ናይ መን ደርፍታት እዩ በጊስካ ወይ ንዓኻ ሞዴል ዝኾነካስ መን እዩ? ኦኬ፣ እቲ ኣብቲ ምብጋስ ከም ዝበልኩ ክንድዩ ናይ ብዙሓት ነገር ናይ ብዙሓት እንዲኻ ትሰምዕ ሽዑ ቢኮዝ ሓደ ቅርፂ ስለ ደይሓዝካ ናይ ምንታይ ዓይነት ስታይል ትፃወትን ገለን ገለን ስለ ደየለ እቲ ኢንፍሉወንስ ካብ ብዙሕ ሸነኻት ክመፅእ ይኽእል እዩ። ሕጂ ኣብቲ ከባቢ ብዙሕ ናይ እንግሊሽ ደርፍታት ነይሩ። ድሓር ፔንፓል ዝበሃል ነይሩ። ብፔንፓል ከዓ ምስ ኣብ ደገ ደለዉ ደቂ ካልእ ሃገራት ከዓ ዕርክነት ትገብር ደርፊ ዝሰዱልካ ገለ። ሕጂ ሞር ኣብ ሮክ ሚውዚክ ኣብ ካንትሪ ሚውዚክ ገለ መለ ብዙሕ ኣድህቦ ነይርኒ ማለት እዩ። ኣብቲ ትግርኛ ከዓኒ ከም ዝበልኩ ንጎ ንጎ ትትስእ ድምፂ ሓፋሽ ትሰምዕ ደርፍታት መፅእ ናይ በዓል ወዛግር ወዲ ትኹል ገለ ትሰምዕ። ሕጂ በዓል ኣወገድ ክትሰምዕ ከለካ ስርኩት ትብል ነታ ደርፊ ክትላመዳ ማለት እዩ። ሕጂ እቲ ኢንፍሉወንስስ ካብኡታት እዩ ነይሩ። ነቲ ክራር ከም ክራር መሊኸዮ ምድራፍ ክጅምር ከለኹ ግን ኣብቲ ሽዑ ግዜን ስጋዕ ሕጅን ኢንፍሉወንስ ዝገበረንን ኣስፓየር ዝገብሮ ከዓኒ ከም ዝናቱ እንተዝኽእል ኢለ ክስታይ ዝገብሮ በረኸት መንግስተኣብ እዩ። ስጋዕ ሕጂ ኣብኡ እየ ወላ ፕራክቲስ ክገብር ከለኹ ናይ በረኸት ደርፊ ገይረ ፕራክቲስ ዝገብር፣ ክደርፍ ከለኹ ናይ በረኸት ክደርፍ ደስ ዝብለኒ። ሕጂ ኣብቲ ቢገር ፒክቸር ኣይ ቲንክ በረኸት መንግስተኣብ ይመስለኒ። ብኣካል ተራኺብካ ትፈልጥ ዶ? ከምኡ ምዃኑ እስኻ ሲ ተድንቆ ምዃንካ ናትካ ሞዴል ምዃኑ ነጊርካዮ ትፈልጥ ዶ? እወ፣ ዕድለኛ ኣብዚ ቶሮንቶ መፂኡ ከሎ ብስራሕ ሓደ ሰሙን ዝኸውን ብሓንሳብ ግዜ ኣሕሊፍና። ካብቶም ዕድለኛታት ሰብ ክልተ ግጥሚ ከም ገፀ በረኸት ገይሩ ሂብኒ ማለት እዩ። ስጋዕ ሕጂ ኣይተሰርሓን ኣለዋ፣ መዓልተን ፅበያ ኣለዋ ማለት እዩ። ስጋዕ ክስታይ ድኾና ግን ክልተ ግጥሚ ሂብኒ ማለት እዩ። I was blessed by him። እቲ ምግላፅ ከዓኒ ዳርጋ መዓልታዊ ክነዕልል ከለና ዝገልፀሉ ነይረ ማለት እዩ። እቲ ዝደርፎ ደርፍታት ኣብታ ከምዚኣ ዝበልካ ደርፊ ከስታ ከምዚኣ ትብል ቃል እንታይ እያ ገለ ገለ እንዳበልኩ ከማን ሕቶ መሰብ ዝሓኩሉስ ከምኡ ብለኒ ነይሩ። እምባ ብዙሕ ኢኻ ትሰምዖ ደርፍታተይ ማለት እዩ። እምበር ፅቡቅ ቃላት ክትመሃር ኢኻ ካብኡ ገለ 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 ኢሉ ከማንስ ብዙሕ ሞራል ይበኒ ነይሩ ዝኮሎ ማለት እዩ። ኣዲስ ኣበባ ኢልካ ኣልዒልካለይ ነርካ። መዓስ ኢኻ ንስደት ወፂእካ? ካብ ኣስመራ ኮምፕሊትሊ ክወፅእ ከለኹ 89 ወፂእ ማለት እዩ። 89 ትምህርቲ ወዲአ 11th ኣዲስ ኣበባ ከይደ ማለት እዩ። ነፃነት ክኸውን ከሎ ኣብ ኣዲስ ኣበባ እየ ነይረ። ሪፈረንደም ከምርፅ ከለኹ ኣብ ኣዲስ ኣበባ እየ፣ ከድምፅ ከለኹ ኣብ ኣዲስ ኣበባ እየ ነይረ ማለት እዩ። ሽዑ ብኬንያ ገይረ ናብዛ ዓዲ መፅአ ማለት እዩ። ደርፍታትካ ርእየዮም ኣለኹ፣ ሰሚዐዮም እውን ኣለኹ። እቲ ምንጪ ግጥምታትን ዜማታትን ናትካ ድዩ ወላ ዝሕግዘካ ሰብ ኣለካ እዩ? ኣብ እታ ቀዳመይቲ ካሴት ሓደ ሓሙሽተ ገለ ዝኾና ደርፍታት ኣለዋኒ፣ ግጥምታትን ዜማታትን ዝገበርኩለን ማለት እዩ። እቲ ምትሕግጋዝ ካብ ብዙሓት ገጠምትን ዘየምትን እየ ዝወስድ ስራሕ። እቲ ግጥሚ የንብቦ፣ እንድሕር ኣብቲ ኣነ ዓይነት ዝደልዮ ዓይነት ታሽሙ ተኮይኑ ብፅቡቅ ክስታይ ይገብሮ ማለት እዩ፣ ይቕበሎ ንደርፎን ማለት እዩ። So ናይ ሓባር ስራሕ እዩ። መብዛሕትኦም ደረፍቲ ሲ ከም መሳርሒ ሙዚቃ ይፈታትኑ እዮም። ከምዚ ከማኻ ዓወት ከዓ ንሓንቲ ብሓንቲ ይወፁ፣ ኣዝዮም ከዓ ይመልክዋ። ብዘይካ ክራር ካልእ መሳርሒ ሙዚቃ ትፍትኖ ኣለካ ወላ? ኣብ ፕሮፌሽናል ሌቨል ኣይኮነን። ከም ዝበልኩ ሃርሞኒካ ፍትን፣ እታ ናይ ጓይላ ጅሮታ ዴዴዴን ዴዴዴን ንዓ ከዓ ዋጣ ኣላትኒ፣ ክራር ኣላትኒ፣ እዛ ዝበልኩ ሃርሞኒካ ኣላትኒ፣ ኪቦርድ ከዓ ኣላትኒ። ጓለይ ናይ ሙዚቃ ክስታይ ስለ ዘለዋ ምስኣ ኮይና ከዓ ፈታትን ማለት እዩ። ካባይ ንሳ ትኽእላ ግን ኣትሊስት ቁሩብተይ ፍትን ማለት እዩ። ምሳ በዓል ሳባ ሳቢና ሲ ክስታይ ገብረኒ ምካሓለኒ። ከተዕብዮ ኸ ሓሳብ ኣለካ ዶ? ዋጣ ሓደ ካብቲ ባህላዊ መሳርሒና እዩ። ሕጂ ብዚ ዘለናዮ ስደት እውን ክንድቲ ንዕኡ ዝመልኮ ክርከብ ኣይከኣልን እዩ እሞ ከተዕብዮ ሓሳብ ኣለካ ወይ ፈተነታት ትገብር ዶ? እወ፣ መብዛሕትኡ እቲ መጀመርያ ነታ ክራር ነታ ዋጣ ከማን ከምፃ ከለኹስ እዩ ነይሩ እቲ ኣይድያ ናተይ። ካብ መጀመርያ ከምዚ ንክራር ኣሚን ንዋጣ ብዙሕ ታሽሙ ኣይነበረንን፣ ኣድህቦ ኣይነበረንን። ናተይ ፍቕሪ ወይ እቲ ድሌተይ ኣብ ክራር እዩ። ኣብዛ ዓዲ ክመፅእ ከለኹ 1996 ክኣቱ ከለኹ ሲ ሓወይ ናይ በርዝደይ ጊፍት ኪቦርድ ሂብና፣ ሓፍተይ ከዓ ጊታር ሂባህኒ። ብዙሕ ከይተላለና ብገለ ጠፊአን ማለት እዩ ክልቲአን። ሞር ፍቕረይ ኣብታ ክራር ስለ ዝኾነ ለይትን መዓልትን ምስታ ክራር ጥራሕ ፕራክቲስ ክገብር ብክራር እየ ዝገብር። ዝኾነ ዓይነት ወላ ዜማ መፂኒ ክሰርሕ እንድሕር ደልየ ብክራር እየ ዝሰርሕ። ኣብ ዝኾነ ቦታ ክኸይድ ከለኹ ክራር ሒዘ እየ ዝኸይድ። So ሞር ፍቕረይሲ ኣብቲ ክራር ስለ ዝኾነ ናብኡ ድሂበ። ደሓር ግን ኣብቲ ካብቲ ኮሚኒቲ ናተይ ውፅእ ኢለ ምስ ካልኦት ኮሚኒቲታት ክሰርሕ ገለ ክጅምር ከለኹ ግን እቲ ኣብ ልዕሊ እቲ ክራር ዘለዎም ትራዲሽናል ምዃና፣ እቲ መብዛሕትኡ ዘይትርከብ ኢንስትሩመንት ምዃና ኣብ መንጎና ኣድህቦኦም ኣብኣ ምስ ረኣኹ፣ ዋው፣ እምበኣር እዚኣ እንድሕር ከምዚኣ ኮይና ሲ፣ እታ ዋጣ እንድሕር ኣምፅአያ እውን ሲ ካልኣይቲ ናታ ሓገዝ ክትከውን እያ ገለ ብዝብል ፕላን እየ ኣምፅአያ ናብዚ ማለት እዩ። So hopefully ከዕብያ ክፃወታ እንድሕር ክኢለ ከዓኒ maybe one day ኣብ ስቴጅ ክትርእያ ከምሳይ ማለት እዩ። ኣብዛ ኣልዒልካያ ፀኒሕካ፣ ኣነ እኳ ንበይና ሒዘያ ፀኒሐስ፣ ዳሕራይ ደሓን ኣልዒልካያ ከለኻ ግን ሓደ ኣፊቱ ንዓ ዕምም ኣቢልናያ ክንከይድ እሞ ኣብ ካልእ ኮሚኒቲ ኸይደ ክትብል ፀኒሕካ ወይ ኣብኡ ኣብቲ ናቶም ዝገብርዎ ናይ ባህላዊ ሸነኽ ትሳተፍ ኢኻ። ተዘይተጋግየ ኦክቫንጎ ኣፍሪካን ኦርኬስትራ እዮም ዝበሃሉ መስለኒ እቶም ናይ ዝተዓወትካሎም ኣብ ጁኖ ኣዋርድ ምስኦም ኮንካ እትሰርሕ። ናይ ብሓቂ ኣብዚ ዘሎ ኣብ ስደት ዘሎ ኤርትራዊ በቲ ሽዑ ዝተገብረ ናትካ ዝተሸለምካዮ ናይ ብሓቂ እንዲ ዓጊቡ። ምስታ ጉጅለ እስከ ኣላልየና፣ ከመይ እያ ተመስሪታ? ብኸመይ ኢኻ ንስኻ ኣብታ ጉጅለ ተጸንቢርካ? ኦኬ፣ እታ ባንድ ከም ዝበልክዮ ኦካቫንጎ ኣፍሪካን ኦርኬስትራ እያ ትበሃል። ክጅመር ኮላ እታ ባንድ ሸሞንተ ሸውዓተ ደረፍቲ ካብ ኣፍሪካ ማለት እዩ። ሶ ኣነ ንኤርትራ ወኪለ ማለት እዩ። ሶማል፣ ታንዛኒያ፣ ኣሚን ዚምባብዌ፣ ብሩንዲ፣ ሩዋንዳ፣ ሴኔጋል፣ ጋና። ካብ ሸውዓተ ሃገራት ናይ ኣፍሪካ ሸሞንተ ሙዚቀኛታት፣ ክልተ ደቂ ጋና ካ ስለ ዝነበርና፣ ሶሪ፣ ወዲ ማዳጋስካር ካ ነርና ማለት እዩ። ሸሞንተ ክስታይ። ካብ ሕጂ እታ ባንድ ክትምስረት ኮላ ኣብዛ ዓዲ ኣላ ሓንቲ ናይ ሚዚካል ዳይሬክተር፣ ፌስቲቫላትን ገለን ገለን ትገብር፣ ናዲን ማክኖልቲ ትበሃል። መብዛሕትና ኣብ ዝተፈላለየ ግዜ ምስኣ ሰሪሕና ኢና። ሕጂ ኣፍሮፌስት ዝበሃል ፌስቲቫል ነይሩ ትገብሮ፣ ኣነ ው ተፃዊተ፣ እቲ ወዲ ማዳጋስካር ከምኡ፣ መብዛሕትኦም ኩሎም ቶም ታሽሙ ነናቶም። ሕጂ ሓደ ፕሮጀክት ኣምፅያ ናይ ኣፍሪካ ሙዚቀኛታት ኢንስትሩመንት ዝፃወቱ ክደርፉ ዝኽእሉ፣ ሙዚቃኦም ባዕሎም ፅሒፎም ከምፁ ዝኽእሉ ገይረሲ ሓንቲ ኦርኬስትራ ጌርካስ ከምዛ ፓንች ዓይነት ሙዚቃ ማለት እዩ። ኩሎም ኣብ ነናቶም ሙዚቃ ክፃወቱ እሞ ቁሩብ ቴክስታይ ዝኾነ ዓይነት ደርፊ ንክንሰርሕ ገለ ተባሂሉ እቲ ፕሮጀክት መሰምፃቶ ፒክ ክትገብር ጀሚራ ማለት እዩ ሰባት። ሕጂ ኣነ ክራር ሒዘ መፅየ፣ እቲ ወዲ ሶማል ዑድ ሒዙ መፅዩ፣ እቲ ወዲ ሴኔጋል ኮራን ጀምበን፣ እቲ ወዲ ዚምባብዌ ማሪምባን ታምፒያኖን ከምኡ ማለት እዩ። ሒዞም ምስ መፁ ኩልና ፕሮጀክት ጀሚርና ማለት እዩ። እቲ ፕሮጀክት ምስ ተጀመረ እታ ቀዳመይቲ ሲዲ ዝሰራሕናያ ማለት እዩ። እቲ ኣሳይመንት ዝተዋህበና ሓንቲ ኦሪጂናል ደርፊ፣ ሓንቲ ከዓኒ ናይ ሃገርኩም ደርፊ ከም ክስታ ክትገብርዎ ትደልዩ ማለት እዩ። ኮምፖዝ ከም ብሓድሽ ክስታ ክትገብርዎ ትደልዩ፣ ክትፃወትዎ ትደልዩ ተባሂሉ ማለት እዩ። ሶ ሓንቲ ዮሃና ትብል ፅሑፍ ገይረ ብዜማን ግጥምን ገይረ ሓንቲ ኦሪጂናል ስራሕ ማለት እዩ። እታ ሓንቲ ከዓኒ ናይ ድምፃዊ ነፍስሄር የማነ ባርያ ሓዳር ጌርኪ ኣምፅአ ማለት እዩ። ነዚን ክልቲኤን ተኣሽሙ ገይረየን ማለት እዩ። እቶም ዝተረፉ ከዓ ከምኡ ነናቶም ደርፍታት ኣምፅኦም ኣብ CBC ሬድዮ ናይ ካናዳ ማለት እዩ፣ ግለን ጎልድ ስቱድዮ ዝበሃል ካብቲ ዝዓበየ ስቱድዮስ ናይ ካናዳ እዩ። ኣኩስቲክ ስቱድዮ ብጣዕሚ ሃይ ክስታይ እዩ። ኣብኡ ተመሊኡ ማለት እዩ። ኣብኡ ንክትመልእ ንባዕሉ ተኣሽሙ እዩ፣ ብጣዕሚ ክስታይ የድልዮ እዩ። ብዙሕ ዝሰራሕካን ገለን ገለን ክትከውን ኣለካ። ግን እቲ ኣይድያ ነዞም ኩሎም ዓይነት ናይ ኣፍሪካን ሙዚቀኛታት ኣምፂኻ ነናቶም ባህላዊ ኢንስትሩመንት ብሓንሳብ ክላሽ ገይሩ ሓደ ክስታ ክፈጥር ይኽእል እዩ ኢሎም ነቲ ፕሮጀክት ብፅቡቅ ክስታይ ስለ ዝተቐበልዎ ግን ኣብኡ ክንሰርሕ ተፈቒድልና ማለት እዩ። ሶ እታ ካሴት ናይታ ባንድ ሽም ሒዛ እያ ወፅያ፣ ኦካቫንጎ እያ ትበሃል። ሶ ምስ ተሰርሐት ኣብ ጁኖ ኣዋርድ ተሸሊማ ማለት እዩ። ናይ 2017 ናይ World Music Album of the Year ተባሂላ ማለት እዩ። ሕጂ ክጅመር ኮላ እቲ ኣይድያ ባህልታት ናይ ኣፍሪካ ወይ ከዓ ኢንስትሩመንትስ ናይ ኣፍሪካ፣ ባህላውያን ኢንስትሩመንትስ ነንሕድሕደን ብሓንሳብ ሓዊስካሲ ምስ ሓደ ዓይነት ፍሌቨር ንምፍጣር ማለት እዩ። ሕጂ ኣብ ናይ ኤርትራ ሙዚቃ ኮራ ሲ እንድዒ ይህሉ ኸውን፣ የለን ክብል ኣይክእልን፣ ይህሉ ኸውን ቅድሚ ሕጂ ዝገበረ ሰብ ኣይሰማዕኮን ኣነ። ግን ኖርማል ዩዥዋሊ ኤቭሪዴይ ንሰምዖ ነገር ኣይኮነን ኮራ ኣብ ናይ ትግርኛ ሙዚቃ ክትሰምዓ ወይ ከዓ ነዛ ታምብ ፒያኖ ወይ ገለ እዛ ማሪምባ። ሕጂ እቲ ዑድ እኳ ነይሩ እዩ፣ በዓል በረኸት ገለ መለን ገለን ዝጥቀምሉ ዝነበሩ እዩ ካብ ቀደም። እተን ዝበልኩ በዓል ኮራ፣ ታምብ ፒያኖ፣ እዚ ሼከር ገለ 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 እዚ ናይ ባህሎም ሒዞሞ ዝመፁ ግን የለን ኣብኡ። ሕጂ ንዕኡ መሰእተውዎ ኖርማል እቲ ደርፊ እቲ ንፈልጦ ደርፊ ኮይኑ ግን ቁሩብተይ ናይ ካልእ ዓይነት ፍሌቨር ዘለዎ ማለት እዩ ይኸውን። ሕጂ ከምኡ ምስ ኮነ ፅቡቅ ተቐባልነት ረኺቡ ማለት እዩ እቲ ደርፊ። ናይ ጁኖ ኣብ ካናዳ ሲ ላይክ ከም ግራሚ ተኣሽሙ ማለት እዩ። ክንደይ ደርፍታት ኣበርኪትካ ኣብታ ካሴት? ኣብታ ካሴት ክልተ ደርፊ ማለት እዩ። እታ ሓንቲ ዮሃና ትብል ከምዛ ዝበልኩ። ሓንቲ ከዓ ናይ ሓዳር ጌርክን ማለት እዩ። So 2017 ጁኖ ምስ ሰዓርና ማለት እዩ። እቲ ዝተገብረ ስራሕ ስለ ዝተፈተወ ካልኣይ ፕሮጀክት ክንጅምር ኣለና ተባሂሉ ካልኣይ ፕሮጀክት ጀሚርና። ከዓኒ ኣብ 2019 ከዓኒ ኖሚኔትድ ኮይና ነርና ነዚ ጁኖ ኣዋርድ ናይ 2020 ማለት እዩ። ሎሚ ዓመት ግን ከም ዝትሪኦ ዘለካ ዓለም ተለኳኺታ ስለ ዝኾነት ካንስል ኮይኑ ማለት እዩ። ኢዱ ኣይኮሮና ንኩላ ገገዝ ኣስፊርዋ። እምበር ሎሚ ዓመት ከማነይ ኖሚኔትድ ኮይና ነርና ከም ካልኣይ ማለት እዩ። ኣብቲ ስቱድዮ ክትመልእዎ እንከለኹም ወይ ምስ ብዙሓት ደቂ ዝዓዲ እውን ትራኸቡ ኢኹም እሞ ይፈትውዎ ዶ እቲ ሙዚቃ ናይ ኣፍሪቃ ወይ እቲ ኤርትራዊ ደርፊ እውን? ሕጂ ሓደ ሓደ ግዜ ከምዚ ክስታይ ከምዚ ደይትፅበዮ ነገር ይሓቱኻ እዮም። ሕጂ እቲ ደይትፅበዮ ገለ ድበልኩኺ፣ ዋላ ሕጂ ሙዚቀኛታት ኣለዉ ብኡ ድመፁ፣ ሳውንድ ኢንጂነርስ ኣለዉ፣ ገለ ኣለዉ፣ ገለ ገለ። ሕጂ ናይ ምንታይ ሃገራት ምዃንካ ገለ ገለ ምስ ፈለጡ they just ጉግል ገብሮ እቲ ሙዚቃኻን ገለን ገለን ገለን። ሕጂ ይመፁ ይሓቱኻ፣ ኦ ሙዚቃኹም ፈትዎ እየ፣ ከምዚ ፀሃይቱ በራኺ ኢሎም ሽም ይፅውዑልካ። ተረዲእክኒ? የኹርዓካ። ሕጂ እዚ ብዙሕ ግዜ ክስታይ ድብሎ፣ I mean እንድዒ ሕጂ ሰዓቱ ድዩ ግዜ ድዩ ወይ እዚ ኢንተርቪው ይምልከት ድዩ ኣይምልከትን I don't know፣ ግን መብዛሕትኡ ግዜ ዝሰምዖ ኣሎ ካብ ውልቀ ሰባት ማለት እዩ። ሙዚቃ ኤርትራስ ምስ ዓለም ከፋልጦ፣ ኣብ ናይ ዓለም ደረጃ ክብፅሖ ገለ ዝበሃል ዘረባታት ኣሎ ኖ። ሕጂ ንሓደ ዝበፅሐ ኣይተብፅሖን ኢኻ። ምስ በፅሐ ጥራሕ ኢኻ ተቐቢልካ እንኳዕ ደሓን መፃኻ ትብሎ፣ ተዕርፎ፣ ተቕብሎ፣ ክትኣሽሙ ትገብሮ፣ ተኽብሮ፣ ትከናኸኖ ኣለክ። ምሽ ንሓደ ኮርሳትረስ ቮላታ ምስ ኣተወ ንስኻ ኣብቲ ቮላታ ፀኒሕካ ሓፍ ኣቢልካ ሆ ኢኻ ትብል ምስኡ። ተጣቕዓሉ። እወ፣ ሕጂ በዓል ፀሃይቱ በራኺ፣ በዓል የማነ ባርያ በረኸት፣ በዓል ተወልደ ረዳ፣ በዓል ኣብርሃም ኣፈወርቂ ኣብቲ ናይ ዓለም ደረጃ ኣብቲ ኢንተርናሽናል ስቴጅ ዝበሃል ኣብፂሖሞ እዮም ነቲ ኤርትራዊ ደርፊ። ሕጂ እዞም ከም በዓል ኣነ ደለና ኣብቲ ታሕቲ ደለና ነቲ ንሳቶም ኣብኡ ደምፅኡልና ከነማዕብሎ፣ ሞር ድፍኢት ክንገብረሉ፣ ከነፀብቆ ገለን ጥራሕ እዩ ደለና እምበር ከነፋልጦስ ኣይንኽእልን። ጠርዚ ንምብፃሕ ክትፅዕሩ ኢና ደለና እምበር ከነብፅሖ ኣይኮነን። ኣብቲ ናይ ታሪክ ናይቲ ጁኖ ዋላ ጉግል ገይረ ኩሉ ዝረኣኽዎ ስጋዕ ሕጂ ዋላ ሓደ ኤርትራዊ ኣብቲ ካቴጎሪ ዝኣተወ የለን ንሃገር ወኪሉ። ተረዲእክኒ? ሕጂ ንምሳሌ ኣብታ ባንድ ሸውዓተ ሸሞንተ ሙዚቀኛታት ነርና ኢለኪ። እቶም ደቂ ጋና ክልቲኦም ምስ ካልእ ባንድ ኮይኖም ጁኖ ስዒሮም ይፈልጡ እዮም። እቲ ወዲ ማዳጋስካር ከምኡ። እቲ ወዲ ሶማል ኬናን ቅድሚ ሕጂ ወሲዱ እዩ። ሶማል እውን ኣብኡ ነይራ ማለት እዩ። እቲ ወዲ ታንዛንያ፣ ወዲ ብሩንዲ፣ ወዲ ሩዋንዳ እዚኣቶም ግን መጀመሪኦም እዮም። ሕጂ ንእሶም ዓዶም መጀመርያ ብእተውዋ ማለት እዩ። ኣነ ንመጀመርያ ግዜ ንኤርትራ ወኪለ ውዳተኹ ማለት እዩ። ኣነ እንድሕር ክኣትዎ ክኢለ ካልእ ሰብ እውን ሰሪሑ ኣብኡ ሽልማት ክወስደሉ ደይክእል ታሽሙ የለን። ሕጂ ንኸምኡ እየ ዝበልኩ፣ እዚ ናይ ኢንተርናሽናል ሚውዚክ ሌቨል ሲ ኣብ ዓለም ሙሉእ ደሎ ስለ ዝኾነ ብኸምኡ መፂኦም ሕጂ ፀሃይቱ በራኺ ኢሎም ሽማ ክፅውዑልካ ከለዉ፣ ተወልደ ረዳ ኢሎም፣ ስፔሻሊ ኣብ ናይ ኢሮፕያን ሙዚሽያንስ ንተወልደ ረዳን ንፀሃይቱ በራኽን መንሽን ይገብሩልካ። ኣብ ኖርዝ ኣብዚ ኣሜሪካ ዘለዉ ከዓ ከምኡ ንበዓል ፀሃይቱ ንበዓል በረኸት ክስታይ ይገብሩልካ ማለት እዩ። So ይፈትውዎ እዮም፣ መድንቕዎ እዮም። ወላ እውን ንበይንኻ ፀዊዖም ዕድሙኻ ከምዚ ሓሲብና ኣለና ገለ። ክገርመክሲ ካብቶም ሳውንድ ኢንጂነርስ ኣብቲ ባንድ ዝነበረ ክምርዓው ከሎሲ ኣብ ናይ ፃዓዱ መርዓ ሙዚቀኛታት ሒዘ ከይደሲ ጓይላ ከሳዕስዖ ሓዲረ። ኢሎሞ ከዓ እቲ ባህሊ። በቃ ሙሉእ ለይቲ ናይ ካልእ ሃገር ሙዚቀኛ ኣይነበረን ብጀካ ኣነን ሓደ ወዲ ማሊ ኮራ ሒዙ መፂኡ፣ ኮራ ሒዙ ሰዓት ሙሉእ ተፃዊቱ፣ ኣነ ከዓ ሰዓት ሙሉእ ጓይላ ተፃዊተ ማለት እዩ። ማዕረ ክንዲዚኦም ዝፈትዎ። ናይ ብሓቂ ፅቡቅ ተመክሮ እዩ። ናብታ ናይታ ሽልማት ዝወሰድካላ እስከ ምለሰና። ከመይ ነይሩ ሽዑ? እንታይ ተሰሚዒካ? እቲ ሽዑ ሲ ናይቲ ኩሉ ዝፀዓርኩሞ ድምር ስራሕ ኣብ ከምኡ በፂሑ ተፀዊዕኩም ሽልማት ክትወስዱ ኣብቲ ሽዑ ዝነበረ ህሞት ናብኡ እስከ ተመሊስካ ኣለና። ከምዚ ዓንቶ ዝበልኩክስ እቲ ዝለዓለ ሽልማት ኣብ ካናዳ እዩ ጁኖ። ጁኖ ኢኻ ትወስድ ኣብዛ ዓዲ እቲ ዝለዓለ ሽልማት። ሕጂ ንኦ ትወስድ ከለካ ልክዕ ከም ካልእ ሽልማታት ክስምዓካ ክእል እዩ። ላዕሊ ምዃኑ ከዓኒ ኣፀቢኻ ዝለዓለ ዓይነት ስምዒትን ክስታይ ንፈጥረልካ ማለት እዩ። ድሓር ከምዚ ዝበልኩኺ እዞም ኩሎም ሙዚቀኛታት ነናሃገርና ወኪልና ኢና ኣብታ ባንድ ዘለና። ኣፍሪካን ኦርኬስትራ ኢና ንበሃል። ኣብቲ ባዮግራፍ ናትና ክፅሕፍዎ ከለዉ ብዛዕባና ኣብ ሬድዮን ጋዜጣን ክዛረቡ ከለዉ ከዓኒ ካብ ብዙሓት ሃገራት ኣፍሪቃ ዝተዋፅኡ ካብ ክስቶን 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 ኢሎም እዮም ዝጠቕስዎን ማለት እዩ። ሕጂ ነይሮም ሰባት ይድውሉለይ፣ ኣው ኣብ ጋዜጣ ርኢናካ ገለ መለ ኣኹሪዕካና ኤርትራ ሽማ ተፀዊዓ ገለ ብሉኻ፣ which is proud moment። ተረዲእክኒ? ሕጂ እቲ ሓጎስ እቲ ዝለዓለ ሓጎስ እዩ። ከም ኣቺቭመንት ዝለዓለ ኣቺቭመንት እዩ። ሕጂ ከምኡ ዓይነት ስራሕ ሰሪሕካ ሪኮግናይዝ ክትኮን ከለካ it gives you pleasure። ድሓር ከዓኒ ከም ዝበልኩ ከዓኒ ንኤርትራ ወኪለ ስለ ዝኾንኩ ንኩሉ ኤርትራዊ ዓይነት ዝስምዖ ስምዒት ይስምዓኒ ማለት እዩ። ኣብዛ ዓዲ ሲ ደራፋይ ኮንካ ሂወትካ ክትመርሕ ይከኣል ዶ? ማለት እሱ ጥራይ ከም ሞያ ሒዝካ ማለት እየ። ሕጂ እቲ ካቴጎሪ ኣለዎ። ሕጂ ንምሳሌ ኣነ ቅድሚ ሕጂ ሓዳር ገይረ ሰለስተ ቆልዑ ኣለዉኒ፣ beautiful kids። ንሳቶም ምስ መፁ ብሙዚቃ ጥራሕ ናቶም ዳያፐር እንዳገዛእካ ፀባ እንዳገዛእካ ኣይከውንን። So you need supplement ማለት እዩ፣ ካልኣይ ዓይነት ስራሕ። ሲንግል ከለኹ ሙዚቃ ጥራሕ እየ ዝሰርሕ ነይረ። ልዕሊ እቲ ሙዚቃ ጥራሕ ምዃኑ ከዓኒ ኣብ ሽዑ ግዜ ብዙሕ ቬኒስ ነይሩ ንፃወተሉ። ሕጂ ዓርቢ፣ ቀዳም፣ ሰንበት እንድሕር ኣብ ናይ ኤርትራውያን ክለብ ፃወት ኣለኹ። ሰሉስ፣ ረቡዕ፣ ሓሙስ ከዓኒ ከም ዝበልኩ ምስቶም ካልኦት ኮሚኒቲ ትፃወት። ሕጂ ኣብ ሰሙን ሓሙሽተ ሽዱሽተ መዓልቲ እንድሕር ትፃወት ኮይንካ ያ ክትነብር ትኽእል ኢኻ። ፕሮብለም ኮይኑ ዘሎ ሕጂ I don't know ኣብ ካልኦት ሃገራት፣ ኣብዚ ዓድና ከም ዝትሪኦ ዘለኺ ኮንዶሚኒየም ጥራሕ እዩ ዝስራሕ ኣብዚ ዝኸድካዮ። ሕጂ መብዛሕትኡ እቲ ንፃወተሉ ዝነበርና ክለባት፣ ኣዳራሻት፣ ገለ መልታት ገለ ኩሉ ፈሪሱ ኮንዶሚኒየም ተቐይሩ። እቲ ሓደሽቲ ዝመፁ ዘለዉ ክለባት ከዓኒ ብምልኦም ከዓኒ ሳውንድ ሲስተም ገይሮም ዲጄ ጥራሕ እዮም ዝፃወቱ። ሕጂ ኢን ጀነራል ብምሉኡ ኣብ ካናዳ ዘለዉ ሙዚቀኛ ኣፌክት ኮይኑ እዩ በዚ መፂኡ ዘሎ ናይ ቴክኖሎጂ ክስታይ ማለት እዩ። ሕጂ ኣብ ቶሮንቶ ኮይንክ እንድሕር ላይቭ ሚውዚክ ደሊኽሲ you have to go to Hamilton። ኣብ ሃሚልተን እዩ ዘሎ እቲ ክለባት ስጋዕ ሕጂ እቲ ቬኑታት ስለ ደይፈረሰ ማለት እዩ። ሕጂ ላይቭ ሚውዚክ ገለ መለ እንድሕር በዓል ሃሚልተን በዓል ኪንግስተን ከድኪ ብዙሕ ናይ ላይቭ ሚውዚክ ኢቨንትስ ኣሎ። ኣብ ቶሮንቶ ተመፂኺ ግን መብዛሕትኡ ብዲጄ ጥራሕ እዩ። ሕጂ ናብራኻ ክትመርሕ ትኽእል ዲኻ? ቁሩብ ከይክብል እብል። ኣብኡ ከለኻ ኣምፂኻና ኣለኻ ዕላል። ሕጂ ናብዛ ስድራኹም ኣቲና ኣለና። ብዛዕባ ስድራኻ ቁሩብ ክንዕለል ኢና ሕጂ። ጓልካ ፒያኖ ትሕዝያ ኢልካያ፣ ንስኻ ደራፋይ ኢኻ፣ በዓልቲ ቤትካ ተዋሳኢት እያ። ዋእ፣ ኩላ እታ ስድራስ ኣብዛ ስነ ጥበብ ኣትያ እያ። እዚ ትሰርሖ ስራሕ ይሕግዙኻ ዶ? በዓልቲ ቤትካ ተዋሳኢት እያ ከምዚ ትብሎ ዘለኻ እውን፣ ሕጂስ ዳርጋ ሙዚቀኛታት ባዕልኻ ክትሕዞ ኢኻ ኩሉ፣ ጓልካ እንድሕር ፒያኖ ሒዛ። ሕጂ ደገፍ ናይ ስድራ ቤትካ እውን ተራ ኣለዎ እንዶ? እስከ ኣብዚ ነዕልል። ምስቲ ስራሕካ ምስ ናብራ እቲ ዝፈጥሮ ሲ ክብደት ኣለዎ ዶ? ሕጂ እቲ ቀንዲ እቲ ዝበልክዮ እንዲ፣ ድሕር ኩልኻ ኣብ ሓደ ዓይነት ኢንተረስት ዘለዎ ነገራት ኮይንካ ተድህብ ብዙሕ ክስታይ ኣይገብርን እዩ። ከምዚ ፀገምሳ የምፃልካን እዩ። ሕጂ ከም ዝበልክዮ በዓልቲ ቤተይ ተዋሳኢት እያ ነይራ፣ ኑረል ዒን ኣብ ቤት ምንዓርሽ ሜን ካራክተር ነበረት ማለት እዩ። እቲ ስራሕ ትፈልጦ እያ። So እንድሕር ብዝኾነ ዋላ መገሻ ሃልየኒ ብስራሕ ሓንቲ ፀገም ኣይምፃለይኒ። ቅድሚ ሕጂ ከምዚ ስክፍታታት ገለ መለ ከምዚ ምስ ገርልፍረንድካ ገለ ክትህሉ ከለካ ገለ መለ ክኸይድ እየ ገለ ክትብል ከለካ ቁርተይ ፀገም ኣምፅእ። ምስ በዓልቲ ቤተይ ግን ከምዚ ዝበልክዮ ኣብቲ ስነ ጥበብ ስለ ዘላ ብዙሕ ተኣሽሙ ፀገም ኣየምፅን እዩ። ምሕልፎ ከማንሲ ሓገዛት ኣለዎም ማለት እዩ። እቶም ቆልዑ ከምዚ ዝበልክዮ እቲ ኢንተረስት ናይ ሙዚቃ ስለ ዘለዎም እቲ ዳርጋ ፕራክቲስ ኣይትሓስቦን ኢኻ። ኤቭሪ ታይም ክራር ሒዘ እንድሕር ፕራክቲስ ክገብር ደልየ፣ ሪሀርስ ክገብር ደልየ ሓንቲ ደርፊ እታ ድፈትዋ መፃወቲ ሒዞም ፀኒሖም ንኩሉ ገዲፎም ናብታ ኣነ ሒዝያ ዘለኹ ክራር መፁ ማለት እዩ። So እዚኣ ከም ሓገዝ እንድሕር ቆፂርክያ ፅቡቅ ኣላ እምበር ኣይሕግዙኻ። ብዘይክኡኻ እንታይ ሓስብ ነይረሲ፣ በዓልቲ ቤትካሲ ትግረ ትኽእል እያ፣ ዓረብ እውን ትኽእል እያ። ብዘይካ ንስኻ ትፈልጦ ቋንቋታት ከዓ ተወሳኺ እዩ ንዓኻ እሞ ብከምኡ ክትደርፍ ክሓሳብ ኣለካ ዶ? እዎ፣ ኣብቲ ሕጂ እቲ ናይ ትግረ፣ ኣደይ ጓል ከረን እያ። ብትግረ እንዳተፀረፍኩ እያ ዓብየ። ክትሓርቕ ከላ ኣደይ ብትግረ እያ ዝገብረልካ። ትግረ እያ ትዛረብ። ሕጂ ተን ፀርፍታት ፅቡቅ ገይረ ፈልጠን እንዲ። እቲ ኣብቲ ደርፊ ክትመፅእ ከለካ ግን ፅቡቅ ኣለኺ። ሕጂ ሓደ ሓደ ደርፍታት ኣሎ ናይ ትግረ ደስ ዝብለኒ ማለት እዩ። ሕጂ ንዓ ፀሓፍለይ ይብላ፣ ኣብዚ እንታይ ድብል ዘሎ፣ ኣብዚ ከመይ ገለ መለ ገለ ሓታ ማለት እዩ። ሕጂ ኣብኡ ፅቡቅ ትተሓጋገዘኒ ማለት እዩ። ኣብቲ ምድራፍ maybe one day ብትግረ maybe ደርፊ ክኾን። እቲ ናይ ዓረብ ግን ደሓን ብዙሓት ኣለዉ ዓረብ ዝደርፉ። So ኣብቲ ክስታይ፣ ኣብቲ ድኽእሎ ጥራሕ ክፀንሕ እየ። ኣብኡ ንዖም ገድፈሎም እየ። እቲ ሓገዝ ዝበልክዮ ግን በቃ ከምኡ እዩ። እቲ ፍቅሪ ናይቲ ስነ ጥበብ፣ ናይቲ ሙዚቃ፣ ናይቲ ገለ ስለ ዘሎ ኣብቲ ስድራ ብዙሕ ፀገም ኣየምፀልካን እዩ። ወላ ሓደ ሓደ ግዜ ከማን ንዑ ቆልዑ ሒዝኩም ውፅእ፣ ቆልዑ ሒዝክለይ ውፅእ ሓንሳብ ፕራክቲስ ገብረ ተልያ ነቆም ሒዛቶም ትወፅእ፣ ግዜ ይህቡ ንፕራክቲስ ክገብር ገለ ገለ ማለት እዩ። So which is very interesting. ኣብኡ ከለኻ ናብ ናይ ስድራኻ እውን ሕጂ እትው ኣቢልካኒ ዕላል። ኣዴኻ ትግረ ክእላ እየን፣ ረኺበየን እውን ነይረ። እስከ ናብ ስድራኻ ምለሰና፣ ብዛዕባ ስድራኻ ከነዕልል። ትዝክሮ ነገር ኣለካ ድዩ? ተዘክሮ ናይ ስድራኻ? Well፣ ኣቦይ ነቢያት ነጋሲ ይበሃል። ኣደይ ከዓ ሳህሉ ተኽለ ማርያም ትበሃል። ኣደይ ዳርጋ ዘይፈልጣ ወዲ ኣስመራ ቁሩብተይ፣ ዳርጋ ኩሉ ወዲ ኣስመራ እዩ ዝፈልጣ። ላተሪ ዓወት፣ ማማ ሳህሉ ዘይፈልጥ የለን። እቲ ንዕላል ክኾነና ማለት እዩ። ሓደ ግዜ ሲ ካብዚ ከይደ ንኣስመራ ማለት እዩ፣ ሕጂ ብዝኾነ ጉዳይ ምስ ኣሽቁ ከይደ ሲ ኣብ ሽቁ ስፔዛ ሒዛ ገለ መለ ገለ ገዛ እዚኣ ገለስ እንዳኸድና ከለና ሓንቲ ሰበይቲ ትረክብ ማለት እዩ። ናበይ ዳልኪ ኢላታስ፣ ክስቶ ክስቶ ከምዚ ሞይቱ ሲ እንዳ ማርያም መቃብር ከይዳ ኣለኹ ኢላታ። ሕጂ እቲ ስፔዛ ሒዛቶ እንዳ ማርያም ክትከይድ ኣይትኽእልን እያ። ሕጂ ከምዚ ኣነ ኸዓ ናብ ካልእ ስለ ድኸይድ ዘለኹ፣ ምሳየ ነይረ እምበር ናብ ካልእ እየ ድኸይድ ዘለኹ። ሕጂ ከምዚ ምሽ ኣብ ገዛኻ ገለ እንተደሊኻ ሲ ነቶም ደቅኻ ቁሊሕ ቁሊሕ ትብል፣ ገለ ሃባስ ከዚኣ ክትብስ ቁሊሕ ቁሊሕ ኢኻ ትብል። ሊትራሊ ሲ ከምኡ እያ ገይራ ማለት እዩ። እንዳ ማርያም ከይዳ ኣለኹ፣ ውይ ፅንሒ ፅንሒ ምሳኻ ከይደ ኢላ ቁሊሕ ቁሊሕ ጥራሕ ኢላ ነው። ሓደ ታክሲ ሓሊፍ ነይሩ፣ ኣታ ጠጠው በል ጠጠው በል ገለ ኢላ። The first thing እሱ ዝበላ፣ "ኤይ ማማ ሳህሉ" ነተን ስፔዛ ሂባ፣ "ኪድ ገዛ ኣብፅሓየን እዚአን ቀብሪ ከይዳ ኣለኹ" ኢላቶ። ሕጂ ዳርጋ ኩሉ ወዲ ኣስመራ ሲ ወዳ እዩ ንማማ። So እዚኣ እያ ኣደይ ማለት እዩ። ኣቦይ ከዓኒ ነቢያት ነጋሲ ይበሃል። ኣብ እንዳ ኦርፋን ይዓብዩ፣ ገዛ ከኒሻ ይዓብዩ፣ ኣብ መዝሙር ሰላም ኣብ ኣብሪቬሽን ነ ድብላ ጥቕሲ፣ I mean፣ ኣብሪቬሽን ዝጥቀም መዛሙር ዝፅሕፍ ዝነበረ፣ ኣብ ማእከል ኣስመራ ኮይኑ ኣብ ቤት ማሕተም ዝሰርሕ ስለ ዝነበረ ፓምፍሌት ብምስራሕን ኢንፎርሜሽናት ብምብታንን ገለመለን ኣብ ውሽጢ ኣስመራ ኮይኑ ቃልሲ ዝጀመረ ማለት እዩ። ታሪኹ ኣብ መፅሓፍ ናይ ባባ ተኬ በየነ፣ ካብ ሪቕ ሕፍንቲ ትብል ኣብኡ ኣሎ ማለት እዩ። ኣቦ ኩሉ ኤርትራዊ እዩ። በጃ ኩሉ ኤርትራዊ እዩ ሓሊፉ። ስውእ እዩ ኣቦይ ነብያት ነጋሽ ዝበሃል። እዚ ነብዕሎ ዘለና ዝቕነ ናፅነት በርዝደይ ንዑ ማለት እዩ። እዚ ከዓ ኣቦይ እዩ። እዋ፣ መጀመርያ እዚ ዕላል ክንሓስቦ እውን፣ እሱ እውን ከም ሓደ ኣርእስቲ ሓሲብናዮ እንዲና። ክትዓቢ ከለኻሲ ገለ ብዛዕባ ኣቦኻ ትዝክሮ ነገራት ኣሎ ዶ? እስከ ኣላልየና፣ እስከ ንመለስ ንድሕሪት። ክዓቢ ከለኹ ብዛዕባ ኣቦይ ብዙሕ ዝዝክሮ ነገር የለን። ቢኮዝ ኣነ ኣብቲ ናይ ምዝካር ገለ መለ ዕድመ ከይበፃሕኩ ከለኹ እዩ ኣቦይ ሜዳ ከይዱ ማለት እዩ። ኣብ ናቕፋ ዝደረፍኩዋ ኣላ ናይ መዓልቲ ስውኣት ደርፊ ብተስፉ ግራይ ተፃሕፈት፣ ልደተይ እዩ ስምካ እያ ትብል። ሕጂ እታ ግጥሚ ዝተፃሕፈትሉ ምክንያት ነዚ ሕጂ ተሓተትክኒ ሕቶ ንክትምልስ ዓይነት እያ ተፃሒፋ። ቢኮዝ እቲ ገጣማይ ክዕለኒ ከሎ እዛ ድበልክያ እዩ ሓደ ኣዕሊልኒ። ናይ መስዋእቲ ታሹ ምስ ረኣየ ናይ ኣቦይ፣ ኦ፣ ከመይ፣ መን እዩ ኣቦኻ፣ ከመይ ነይሩ ገለ ምስ በለንስ፣ ኦ፣ ኣይፈልጦን እየ ኣነ፣ ሜይቢ ካልኣይ ዓመተይ ገለ ከለኹ ሲ እዩ ንሜዳ ተሰሊፉ ገለ ኢልዮ። ሕጂ ኣብቲ ግጥሚ ሲ በቃ እስኻ ክትከይድ ከለኻ ሲ ሽዑ እዩ ነይሩ ናተይ ልደት ገለ እዩ ድብል እቲ ክስታይ ማለት እዩ። ሕጂ ናይ ኣቦይ ብዕላል፣ ብስእሊ፣ ኣዕሩኽቱ፣ እቲ ሞር ከማን ዝፈለጥክዎስ ድሕሪ ናጽነት እዩ። እንታይ እንታይ ዓይነት ስራሓት ዝሰርሕ ነይሩ፣ ከመይ ነይሩ፣ ገለን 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 ዝፈለጥክዎ ማለት እዩ። ኣብቲ ንኡስ ዕድመ ከለኹ ግን ምስቲ ዝነበረ ሲቹዌሽንስ ገለ እውን፣ ኣደይ ብዙሕ ኣይትደፋፍኣናን ነይራ ንዕኡ ብዛዕባኡ ክንፈልጥ፣ ብዛዕባኡ ክንሓትት፣ ቢኮዝ ዝኾነ ዓይነት ጸገም ከምጽእ ስለ ዝኽእል ማለት እዩ። ሕጂ ቆልዓ ከለኹ ኣለኪ ምሽ ከምዚ ስእልታት ሓደ ሓደ ገለ ቅንጥብጣብ ወረቓቕቲ ገለ ገለ ትረክብ፣ እዚ ናይ ኣቦኹም እዩ ኣቐምጥዎ ገለ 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 ትብለና ኣደይ፣ ቢኮዝ መብዛሕትኡ እቲ ናቱ ዝነበረ ዶኩመንትስ፣ ጽሑፋት፣ ግጥምታትን ገለመለን ኣብ ግዜ ፈተሻ ዕግርግር መጺኦም፣ እቲ ዝውሰድ ወሲዶም እዮም፣ ተሪፉ ዝነበረ ከኣ ነዲዱ ገለ ማለት እዩ። ሕጂ ከምኡ ዝተረኽበ ነገራት ክርከብ ከሎ ገለ መለ እዚ ኣቐምጥዎ ናይ ኣቦኹም እዩ፣ እዚ ገለ ገለ ከምዚ ንመዘከርታ ክኾነኩም ሓዝዎ ገለ ትብለና። ሕጂ ካብ ከምኡታት እቲ ሜሞሪ ናይ ኣቦይ እምበር፣ ዕድል ኣይረኸብኩን ምስ ኣቦይ ክዓቢ፣ ኣየዕበየንን። So ብዙሕ ተዘክሮ የብለይን። ያ፣ እዚ ተዕልለኒ ዘለኻ ናይ ነፍሲ ወከፍ ኤርትራዊ ዝሓለፎ ህይወት እዩ። ኣብ ነፍሲ ወከፍ መንደቕ ናይ ስዉእ ተንጠልጢሉ ዘሎ ወረቐት እዚ ተዕልለኒ ዘለኻ እዩ ታሪኽ ዘለዎ። እሞ ንስኻ፣ መዓልቲ ናጽነት ንዓኻስ እንታይ እያ? እስኪ ናብዛ ሕጂ ዘለናያ እስከ ንእቶ ንመለስ። ወላ ደሓን ነዛ ሕጂ እሞ ነብላ፣ ነታ 91 እሞ ንመለሳ እሞ፣ ሽዑ ናጽነት ምስ ኮነሲ፣ እዚ ሓሳብ እዚ ኣብ ውሽጥኻ ኣሎ ምሳኻ ኩሉ ግዜ። ናጽነት ምስ ኮነሲ እንታይ ተሰሚዕካ? ሕጂ እቲ ስምዒት ክትገልጾ ክስታይ ዓይነት ከምዚ ብቐሊሉ ታሽሙ ትገብሮ ዓይነት ኣይኮነን። ሕጂ ብዙሕ ነገራት እዩ ድመጸካ ነው። ሕጂ ናጽነት ኮይኑ ኣቦይ ክመጽእ እዩ፣ ኣቦይ ክረኽቦ እየ ገለ ትብል። ከምኡ ከዓኒ እቲ ታሽሙ ከኣ ኣሎ፣ እቲ ሆሆ፣ እቲ ሓጎስ፣ ከምዚ ኢንፌክሽስ እዩ ነው። ኩሉ ሰብ ኣብ ከባቢኻ ዘሎ ክሕጎስ ከሎ ንዓኻ እውን ክስታይ ይገብረካ እዩ። ሕጂ ምስቲ ትነጥር፣ ምስቲ ትዘልል ገለ መለ። At the same time ግን ንዘዝረኸብክዎ ተጋዳላይ ሽም ኣቦይ ይነግሮም፣ ከምዚ እዩ ሽሙ፣ ከምዚ ነይሩ፣ እተን ክስታይ ዝገብረን ማለት እዩ። ይሓትት ገለ መለ ብዛዕባ ኣቦይ። ኣብቲ ስምዒት ግን ብጣዕሚ ዓሚቕ እዩ። ተረዲእክኒ? ወላ ንንእሽተይ ቆልዓ እንድሕር ሓቲትክዮስ ብዛዕባ ናጽነት እንታይ ተሰሚዕካ ምስ በልክዮ፣ እታ ድህበኪ መልሲ ወላ በታ ናይቲ ቆልዓ ታሽሙ፣ ኣነ ንስኽን ኢና ብናይ ዓበይቲ ስለ ዝኾንና ብናይ ንእሽተይ ንሪኣ እምበረይ፣ በቲ ሕልናን በቲ ዕምቆትን ናይቲ ቆልዓ ግን ዓባይ እያ። እታ መልሲ ናቱ። ናፅነት ከምዚ ተሰሚዕኒ ክብለክ ከሎ ዓባይ እያ፣ ቢኮዝ እታ ዝዓበየ ስምዒት ክስምዖ ዝኽኣለት ንሳ እያ። ንዓይ ብጣዕሚ ፕራውድ ኮይነ፣ እቲ ከምዚ እቲ ኩሉ ኣብ ልዕሊኻ ዝነበረ ከም ወላ ከም ሰብ ንዓኻ ኣፍ ኣውፂኡ ሓደ ሰብኣይ ይፅረፍካ እምበር እዚኦም ከምዚ እኮ እዮም፣ እቶም ከምዚ ዶ ወንበዴታት ዶ ከምዚ ዶ የወንበዴ ልጅ ዶ ገለ ዶ ዝብሉካ ዝነበርስ ብሓንሳብ እዩ ዝረግፍ። ትውለድ ከም ብሓድሽ፣ ሓድሽ ሰብ ክለንስ ትገብር ማለት እዩ። ሕጂ ከምኡ እዩ ተሰሚዐኒ ንዓይ። ኣቦይ ደሃይ ምስ ሰኣና ንብዙሕ ግዜ ምስ ቀጸለ ከማንሲ እቲ ክብሪ ናይቲ ናጽነት እቲ ናይ ኣቦይ ደይ ምምጻእ እታ ሽሙሲ ዳርጋ ዓብሊልዎ። ኣቦይ ደይ መጸ ኢለ ከምዚ ኣይተገደስኩን ኣይኮንኩን ድብለክ ደለኹ። እቲ ናጽነት ምዃኑ ግን ኣቦይ ዘይምምጽኡሲ ንምንታይ ከም ደይመጸ ስለ ዘረዳኣኒ ንምንታይ ኣቦይ ደይመጸ ከማንሲ ኣይበለንን። So ማዕረ ክንድዚ ዕምቆቱ እቲ ናጽነት። እዋ። ካብ እልል ነቕርብ ናብ ኣደራርፋኻ ከነብል ኣብ ስምዒት ኣእትየካ፣ ግን ክንገብሮ ኣለና ከዓ፣ ክንገብሮ ኣለና፣ ክንዝክሮ ኣለና። እዚ ምስ ዘከርና ኢና ከዓ እንታይነትና ክንፈልጥ ንኽእል፣ ክንዲ ምንታይ ሕድሪ ከም ዘለና ከዓ ዝርዳኣና። ነፍሲ ወከፍ ኤርትራውስ ንዕኡ ዝስምዖ ክገልጽ ኣለዎ። ከምኡ ጌርና ኢና ታሪኽ ከነመሓላልፍ ንኽእል። ኣብታ ናይ ስድራኻ ደሓን ክመጽእ እየ ሕጂ እውን። ኣወጻጽኣ ኣስማት ናይ ደቅኻ እውን ምስዚ ዝተኣሳሰር እዩ እሞ፣ እስከ ምስ ደቅኻ ክንላለ፣ ምስ ስድራኻ ክንላለ። ኦኬ፣ እቲ ሽም ናይ ደቀይ ከም ክስታይ እዩ፣ ኖርማል። ንዓይ ከም ክስታይ እየ ድሪኦ ኣነ፣ ከም መፀዊዖም እየ ድሪኦ። ኣብቲ ትርጉማት ክመፅእ ከሎ ደስ ይብለኒ፣ ይሓስበሉ፣ የብለሉ። ሕጂ ሽም በኹሪ ጓለይ ሸንሃት እዩ ሽማ። ሕጂ ምሽ ኣለኪ ከምዚ ብዙሕ ኣብቲ ዲቴይል ገለ መለኸያትኻ ክልክዕ ከም ኩሉ ወላዲ ስድራይ እውን ውላድካ ውላድካ ብሉ ፍቕሪ ደልዩ ወዲ ወዶም ወዲ ጓሎም ገለ እዮም ዝደልዩ። ሕጂ ከምኡ ማለት እዩ። ሸንሃት እንኪ በቃ your wish is here ማለት እዩ። ካልኣይ ኣነ ክሓስቦ ከለኹ ማለት እዩ። ካልኣይ ከዓ ንብያት ሽሙ ኣቦይ እታ ቀንዲ መፀውዒት ሽሙ ኣቦና ኣዲኡ እንደውፅእሉ ንብያት እዩ። ነብያት ኣይኮነን፣ ንብያት እዩ። ሕጂ ኣብ ኣስመራ ክዓቢ ከሎ ብብዙሕ ኣጋጣሚታት ገለ ማለት እዩ፣ እቲ ሰብ ክፅዋዕ ከሎ ነታ ሽም ካብ ንብያት ናብ ነብያት እንዳቐረበት ከይዳ ማለት እዩ። ብኣ በታ ነብያት ርዒማ ነብያት ተቐይራ ሽሙ ኮይና ማለት እዩ። ሽዑ ንወደይ ሽም ከነውፅኣሉ ከለና ከዓኒ the same thing ኣቦይ ተዘይረኣዮ ወላ ብሽም ኣቦኡ ብሽም እዩ ክፅዋዕ ተባሂሉ ወፂኡ ማለት እዩ። ሕጂ ንብያት ሽሙ ዳንኤል ነብያት፣ ዳንኤል ነብያት ዝተመነዮ ትንቢት ነብኡ ማለት እዩ። So that's a gift for my son, for my father ንምባል ዝወፀ ሽም። ሕጂ በል ናብቲ ናይ ስነ ጥበብ ህይወትካ ክንምለስ፣ ዳንኤል። ኣብቲ ኣደራርፋኻ፣ ደርፊ ክትደርፍ ከለኻ ወይ ዝኾነ ሰብ ናቱ ቅዲ ኣለዎ እሞ ኣበየናይ ኢኻ ትነጥፍ ትደራርፋኻ? ዘመናዊ ድዩ ባህላዊ ድዩ? ኣየናይ ከባህብለካ ክትደርፍ ንስኻ? ንዓይ ሞር ባህ ድብለኒ ኣብቲ ዘመናዊ ምድራፍ እዩ፣ ከም ፕሪፈረንስ ማለት እዩ። ግን ሕጂ ኣብቲ ብዓይኒ ስራሕ ክትርእዮ ከለኻ ግን ሕጂ ንምሳሌ ኣብ ክለብ ክንደርፍ ከለና ንምሳሌ ከመይ ዝኣመሰለ ዘመናዊ እንዳደረፍካ ስሎው ሶንግ ክስዕስዓሉ ዝኽእል ደርፊ እንዳደረፍካ ወላ ቅልጥፍ ዝበለ ህርመት ዘለዎ ክትደርፍ እንዳኸኣልካ ከለኻ እቲ ሰብ ድሓተካ ግን ጓይላ እዩ። እቲ ሰብ ክስዕስዕ ጥራሕ ስለ ዝደሊ ጓይላ ጥራሕ እዩ ድሓተካ። ሕጂ ኣብቲ ፕሪፈረንስስ ናይቲ ሰብ ክትመፅእ ስለ ዘለካ፣ እቲ ሰብ ከዓ ንክስዕስዕ ስለ ዝደሊ ንኸተሳዕስዖ ሞር ናብቲ ጓይላ ተድህብ ማለት እዩ። ሕጂ ከመይ ደኣ መሰለ ኣንቢበዮ ደብዳቤ እንዳደረፍኩ ከለኹ ናይ የማነ ባርያ መፅኦም ጓይላ ሓቱኻ። ሕጂ ዋይ እሞ እዚ ጥዑም ደርፊ እንዲ ገለ ትልካ፣ ኖ ኖ ኖ፣ እዚ ደኣ ኣብ ገዛይ ኣብ ማኪናይ ክሰምዖ ክእል እየ ገለ ብለካ እቲ ሰብ ማለት እዩ። ኣብቲ ክለብ ክመፁ ከለዉ ግን ነቲ ሳዕስዒት ስለ ዝደልዩ ኣብ ስራሕ ክኸውን ከሎ ሞር ኣብቲ ጓይላን ገለን ገለን ነድህብ ማለት እዩ። ከም ምርጫ ኣነ ከም ሰብ ግን እንታይ ዓይነት ደርፍታት ክደርፍ ትደሊ እንድሕር ኢልክኒ ግን ሞር ኣብቲ ዘመናዊ ክደርፍ መርፅ ማለት እዩ። ሕጂ ኣብዛ ካልኣይቲ ካሴት ሓቲምና ዘለና ምዞም ኦካቫንጎ ማለት እዩ። ሙዚቃ ትብል ደርፊ ኣላ። ተረዲእክሎ? ሕጂ እታ ሙዚቃ ትብል ደርፊ ዴዲኬሽን ነቶም ሌጀንድስ ናይ ኤርትራ ሰሪሐያ እታ ደርፊ ማለት እዩ። ሕጂ ነቶም ሌጀንድስ ደሪሕያ ክብለኩ ከለኹ እቲ ሙዚቃታትና ወይ እዚ ንሕና ሕጂ ዘለናዮ መድረኽ ብቋንቋ ትግርኛ ዝመልኩ፣ ብባህሊ ፅቡቅ ገይሮም ዝፈልጡን ብክራር ዝፃወቱን ሰባት ኢንፍሉወንስ ዝኾነ እዩ ኩሉ ክስታይና። ተረዲክኒ? ሕጂ ንዓይ ብክራር ክሓስብ ከለኹ ኣቶ ብርሃን ሰጊድ ክራር፣ ባህሊ በረኸት መንግስተኣብ፣ ብዛዕባ ፀፀር ደርፍ፣ ብዛዕባ ዑፍ ደርፍ፣ ብዛዕባ ኦም ደርፍ፣ ብዛዕባ ወላ ኣብቲ ጓይላታቱ ዘሎ እቲ ክስታያቱ፣ እቲ ቋንቋኡ፣ እቲ ህርመታቱን ገለን ገለን ኩሉ ነቲ ባህሊ ፅቡቅ ገይሩ ከም ዝፈለጦ የርእየካ። So በዚ ኢንፍሉወንስ ኸውን። ምልከት ትግርኛ፣ እቲ ትግርኛ ከም ምትዕፅፃፍን ገለመለን ከዓኒ ኣለዉ ብዙሓት ነቲ ትግርኛ ፅቡቅ ገይሮም ክስታይ ዝገብሩ። ሕጂ ኣብዚ እቲ ሰለስቲኡ ክስታይና ማለት እዩ። ሕጂ ነዛ ደርፊ ክሰርሓ ከለኹ ነዞም ሰባት ነዞም ኢንፍሉወንስ ዝገበርዎ ነቲ ናትና ሙዚቃ ኢለ ዝገበርኳ ስራሕ። ሕጂ ከም እንታይ ገይረያ? መጀመርያ ክጅምር ከላ ጓይላ እያ ትጅምር። ድሓር ከክንዲ ድርብ ትኸውን ከዓኒ ናብ ሶካ ወይ ከዓ ከምዚ ናብ ዌስት ኣፍሪካን ሚውዚክ ትቕየር ማለት እዩ። ሕጂ እታ ዴዲኬሽን ንኣቶ ብርሃን ሰጊድ፣ ንበረኸት መንግስተኣብ፣ ንተኽለንኪኤል ገብሩ ሽም እንዳጠቐስኩ እዚኣቶም ሲምቦል ነቶም ኤርትራውያን ገይረ ክስታይ ዝገበርክዋ ማለት እዩ። ሕጂ ኣብ መድረኻት ገለ ክደርፋ ከለኹ ነታ ደርፊ ገለ መለ ሕጂ እቶም ዝሰምዕዎ ሰባት ማለት እዩ they appreciate it because እቲ ጓይላ ጥራሕ ፀኒሑ ከምዚ ንዓና እዩ ደስ ዝብለና ኩዳን ገለ መለን ገለን ቅድታት ነውፅኣሉ ክስዕስዕ ከለና፣ ነቲ ካልእ ሰብ ግን ተደጋጋሚ እዩ ዝኾኖ እቲ ኩዳ ክኸውን ከሎ። ድሓር ናብቲ ክቕየር ከሎ ብጣዕሚ ደስ ዝብሎም ኣፕሪሺየት ገብርዋ ማለት እዩ። ሕጂ ሞር ኣብቲ ዘመናዊ ደስ ዝብለኒ ወላ ክሰርሕ ከለኹ እውን ናብኡታት ዓይነት ዝኸይድ ገይረ ዝሰርሕ ማለት እዩ። ንብሕጂ እንታይ ዝሓሰብካዮ ኣሎ? ሕጂ ካባኻ እንታይ ኢና ክንፅበ ንመፃኢ? ኣሎ ፕሮጀክትታት ዝሓስቦ፣ ኣሳልጦ ሃበና። ዋላ ሓደ ሓደ ደርፍታት እውን ኣሎ ኮፒራይት ትፈርሕ ወይ እውን ነቶም ሰባት ብቐረባ ስለ ዘይትረኽቦም ማለት ንክስቶ ከምዚኣ ሕጂ ኣብ ስዑድያ ዘሎ ሰብሲ ንክስቶ እባ ከምዚኣ ክደርፋ ደልየስ ሕተተለይ ክትብሎ ከለኻን ኮፍ ኢልካ ምስቲ ሰብ ብኣካል ከዓኒ እቲ ደለካ ሓሳብ ክትነግሮ ከለኻ እሞ ከምዝን ከምዝን እየ ክገብር ደልየ ፍቓድካ ድዩ ክትብሎ ከለኻ ንፈላለዩ። ተረዲእክኒ? ሕጂ ወላ ኣይድያታት ኣሎ፣ ደርፍታት ኣሎ፣ ሓደ ሓደ ናይ ቀደም ብክራር ገለ ጥራሕ ዝተደረፈ እምቦ ገለ ዓይነት ዘመናዊ ክኸውን ዝኽእል። እቶም ዋናታቱ ስቲል ኣለዉ ስጋዕ ሕጂ፣ ንዕኦም ረኺብካ ሰኣን ምዝርራብ ግን maybe ስኢለ ጃም ገብሮ ምስቶም ኣዕሩኽተይን ገለ መለን ገለን ግን ኣይተቐድሐን። ግን maybe ሓደ መዓልቲ ከምዚ ሓደ ሓደ ዘረፍቲ ድሎ ተሰሪቑ እዩ ካብ ስቱድዮ ገለ ኢለ ክወፅእ። ኣብ ኩሉ ስራሕ ዓወት ንምነየልካ ዳኒ። Thank you, thank you. ሎመዓልቲ መዓልቲ ናፅነትና እዩ። ብዛዕባ መዓልቲ ናፅነት ናይ ዮሃና መልእኽቲ እንተለካ ትህቦ መልእኽቲ ዕድመካ። ኦኬ፣ እምበኣር ንኩልና ርሑስ መዓልቲ ናፅነት ይግበረልና። ካብዚ ንሪኦ ዘለና ናይ ኩነታት ናይዛ ዓለም ነብስና ንሓሉ። ሓደ ሰብ ነብሱ እንድሕር ሓልዩ ስድርኡ ሕሉ ማለት እዩ። ስድርኡ እንድሕር ተሓልዩ ከዓ ከባቢኡ ሕሎ ማለት እዩ። ከባቢ ተተሓልዩ ከዓ ኩልና ክንሕለው ኢና። So please take care of yourselves፣ ነብስኹም ሓልው። ኩልና ምእንታን ደሓን ክንከውን፣ ኣብዛ ዘለናዮ ሰላምን ቅሳነትን ንግበረልና። ርሑስ መዓልቲ ናፅነት ንግበረልና። ርሑስ በዓል ናፅነት ዳኒ። ኣብ ልበይ ሰፈር፣ ካብ ልበይ ሰፈር፣ ካብ ልበይ ሰፈር። ርሑስ በዓል ናፅነት፣ ርሑስ በዓል ናፅነት። ሕራይ በል፣ የቐኒየልና። ኦኬ፣ የቐኒየለይ፣ የቐኒየለይ። ዓኻን ንስድራኻን። ኣሜን ኣሜን። ኣብዛ ዘለናዮ ሰላሙ። ኣሜን። ኣሜን። ሕራይ ዝኸበርኩም ተዓዘብትና፣ ርሑስ በዓል ናፅነት ምስ ዳንኤል ነቢያት ዘካየድናዮ ዕላል እዚ ዝተዓዘብኩሞ እዩ ነይሩ። ብደርፊ ናይ ዳንኤል ነቢያት ክንሰናበተኩም ኢና። ርሑስ በዓል ናፅነት፣ ኣብ ልበይ ሰፈርኩም። ኤረ ፍኖተይ፣ ኤረ ፍኖተይ፣ ኤረ ኮምፓሰይ፣ ኣንፈትና ህይወተይ፣ ኤረ ማዝነይ፣ ኤረ ማዝነይ፣ ኤረ ማዝነይ፣ ኤረ ማዝነይ፣ ኤረ ማዝነይ። ኤረይ ማዝነይ፣ ማዝነይ፣ ኣንፈት ከየጥፍእ ማዝነይ፣ ኣብ ዘለኹ ሃልየ ንስኺ፣ ማዝናይ ጽባቐይ ባዕልኺ። ምሳኺ፣ ምሳኺ፣ ምሳኺ ሕሸኒ፣ ኣንቲ ነውሒ ዝርጋሕ ክብረት ትህብኒ። ማእዝና ናባኺ ዝጥምት ከይበሃል ጥፉእ፣ ስምኪ ዝደጋግም ኣንፈተይ ከጣጥሕ፣ ስዋስው ልሳነይ ጥዕምዕም ዝበልኪ፣ ኮኾብ ዝበቕሎ ኣርያም ሰማያትኪ። ንስኺ ኩልኺ ወሸነብ ሚዛነይ፣ ዓይኒ ዘይትለቂ ኤረይ ተኽሊ ወይን። ንስኺ ኩልኺ ወሸነብ ሚዛነይ፣ ዓይኒ ዘይትለቂ ኤረይ ተኽሊ ወይን። ኣብ ዘለኹ ሃሌ ማእዝነይ ስኺ፣ መነጽረይ ኮንኪ ምርሒ ትብኒ። ጥጥሕ እዩ ፍኖትኪ ማዝነይ፣ ማዝነይ። ስዕም ዝውዕለኪ፣ ስዕም ዝሓድረኪ፣ ናፍቖት ተኻነይ፣ ናፍቖት ተኻነይ፣ ናፍቖት ተኻነይ፣ ኤረ ማዝነይ። ኤረይ ማዝነይ፣ ማዝነይ፣ ኣንፈት ከየጥፍእ ማዝነይ፣ ኣብ ዘለኹ ሃልየ ንስኺ፣ ማዝናይ ጽባቐይ ባዕልኺ። ምሳኺ፣ ምሳኺ፣ ምሳኺ ሕሸኒ፣ ኣንቲ ነውሒ ዝርጋሕ ክብረት ትህብኒ። ማእዝና ናባኺ ዝጥምት ከይበሃል ጥፉእ፣ ስምኪ ዝደጋግም ኣንፈተይ ከጣጥሕ፣ ስዋስው ልሳነይ ጥዕምዕም ዝበልኪ፣ ኮኾብ ዝበቕሎ ኣርያም ሰማያትኪ። ንስኺ ኩልኺ ወሸነብ ሚዛነይ፣ ዓይኒ ዘይትለቂ ኤረይ ተኽሊ ወይን። ንስኺ ኩልኺ ወሸነብ ሚዛነይ፣ ዓይኒ ዘይትለቂ ኤረይ ተኽሊ ወይን። ኣብ ዘለኹ ሃሌ ማእዝነይ ስኺ፣ መነጽረይ ኮንኪ ምርሒ ትብኒ። ጥጥሕ እዩ ፍኖትኪ ማዝነይ፣ ማዝነይ። ስዕም ዝውዕለኪ፣ ስዕም ዝሓድረኪ፣ ናፍቖት ተኻነይ፣ ናፍቖት ተኻነይ፣ ናፍቖት ተኻነይ፣ ኤረ ማዝነይ። ኣቲ ማዝነይ ኣብቲ ጽላልኪ ልበይ ተርግእ ድዋም ኢለኪ። ኣቲ ማዝነይ ኣብቲ ጽላልኪ ልበይ ተርግእ ድዋም። ለባም ኢለኪ ማእዝነይ ከማኺ ዘየለ፣ ማእዝነይ ከማኺ ዘየለ። ኤረይ ጥዑም ሽማወ ካብ ኣፈይ ክትወፂ፣ ኣልዕል ዝውዕለኪ ዝደጋግም ስምኪ። ኤረይ ጥዑም ሽማወ ካብ ኣፈይ ክትወፂ፣ ኣልዕል ዝውዕለኪ ዝደጋግም ስምኪ። ማእዝነይ ናፍቖትኪ ዘለኒ ናፍቖት ኤረይ፣ ጽላትኪ ብወርቂ ተወቂሩ ርብዒ ዘመንኪ። ዓደየ ዓንብብለይ፣ ዓደየ ዓንብብለይ፣ ጽምብል ክንበር ሪኤዮ ደሚቑ በዛ ዓይነይ። እስኺ ኩሉ ኩሉኺ፣ እስኺ ደመኹሉኺ፣ ዓደየ ኣብ ድኹናትኪ፣ ኣውዒ በቒላ ኣላ ተጸብቐኪ። ኣቲ ማዝነይ ኣብቲ ጽላልኪ፣ ልበይ ከርግእ ልዋም ኢለኪ። ኣቲ ማዝነይ ኣብቲ ጽላልኪ፣ ልበይ ከርግእ ልዋም ኢለኪ። ማእዝነይ ከማኺ ዘየለ፣ ማእዝነይ ከማኺ ዘየለ። ኤረይ ጥዑም ሽማወ ካብ ኣፈይ ክትወፂ፣ ኣልዕል ዝውዕለኪ ዝደጋግም ስምኪ። ኤረይ ጥዑም ሽማወ ካብ ኣፈይ ክትወፂ፣ ኣልዕል ዝውዕለኪ ዝደጋግም ስምኪ። ማእዝነይ ናፍቖትኪ ዘለኒ ናፍቖት ኤረይ፣ ጽላትኪ ብወርቂ ተወቂሩ ርብዒ ዘመንኪ። ዓደየ ዓንብብለይ፣ ዓደየ ዓንብብለይ፣ ጽምብል ክንበር ሪኤዮ ደሚቑ በዛ ዓይነይ። እስኺ ኩሉ ምድሪ፣ እስኺ ደመኹሉኺ፣ ዓደየ ኣብ ድኹናትኪ፣ ኣውዒ በቒላ ኣላ ተጸብቐልኪ። እስኺ ኩሉ ኩሉኺ፣ እስኺ ደመኹሉኺ፣ ዓደየ ኣብ ድኹናትኪ፣ ኣውዒ በቒላ ኣላ ተጸብቐልኪ።